ካብ ፍሕፉሕ ዝብል ፍቕራዊ ዝምድና ናብ ሓዳር ዝተሰጋገሩ ሰብ ሓዳር እዮም። እታ ሰበይቲ ንበዓል ቤታ ኣዝያ ተፍቅሮን ተኽብሮን፣ ፍጹም ክትከስሮ ኣይትደልን። ብኡ ዝመጻ ነገር እውን ኣይትፈቱን። ኣብ ልዕሊ እዚ እውን ኣዝያ ፈታዊትን መኽበሪትን ሓዳራ እያ። ብሓዳር ኣይትዋገን። ካብተን ንሓዳረን ክብላ ብዙሕ ዋጋታት ዝኸፍላ ዓይነት ደቂ ኣንስትዮ እያ። ብዘይካ እዚ ኸኣ ኣብ ሓዳራ ጥራይ ዘይኮነት ኣብ ህይወት እውን ዕውትቲ እያ። ተማሂራ፣ ጽዒራ፣ ናተይ ትብሎ ትዓግበሉን ትፈትዎን ሞያ ሒዛ፣ ብሞያኣ እናሰርሐት ጽቡቕ ኣታዊታት እያ ትረክብ። እቲ በዓል ቤታ እውን ትሑትን ምቕሉልን ዓይነት ሰብ እዩ። ከምኡ እውን ንፉዕን ፈታውን ስራሕ እኳ እንተነበረ፣ ብዙሕ ትምህርቲ ግን ኣይነበሮን። ስለ ዘይነበሮ ኸኣ ናተይ ዝብሎ ሞያ ኣይነበሮን። ኣብ ናይ ጉልበት ስራሕ እዩ ዝሰርሕ ነይሩ። ኣታዊታቱ እውን ትሕቲ ሰበይቱ እዩ ዘእቱ ነይሩ። እታ ሰበይቲ ኣብ ወርሒ 5,000 ከተእቱ እንከላ፣ ንሱ 2,000 ጥራይ እዩ ዘእቱ ነይሩ። በዚ ነገር እዚ ኸኣ እቲ ሰብኣይ ጽቡቕ ይስምዖ ኣይነበረን። ምኽንያቱ ሰብኣይ ልዕሊ ሰበይቱ ከእቱ ኣለዎ ዝብል ኣተሓሳስባ ስለ ዝነበሮ። እዚ ከምዚ ዓይነት ኣተሓሳስባ ኸኣ ዳርጋ ኣብ መብዛሕትና ደቂ ተባዕትዮ ኣሎ። ልዕሊ ሰበይቱ እንተወሓደ ኸኣ ማዕረ ናይ ሰበይቱ ከእትወሉ ዝኽእል ስራሕ ክረክብ ብዙሕ ግዜ ፈቲኑ እዩ። ይኹን እምበር ክረክብ ኣይከኣለን። ብኸምዚ ኸኣ ነብሰ ምትሓት ይስምዖ ነይሩ። እቲ ቀንዲ ጸገም ናይቲ ሰብኣይ ግን ኣዕሩኽቱ የብዝሕ ነይሩ። ዘረባ ሰብ እውን ይሰምዕ ነይሩ። እቶም የዕሩኽቱ ሰብኣይ ልዕሊ ሰበይቱ ከእቱ ኣለዎ፣ ሰበይትኻ ልዕሌኻ እናኣተወት ከመይ ኢልካ ቀሲንካ ትሓድር ኣለኻ? ሰበይትኻ ክትንዕቐካ እያ። ወላ ኣብ ኣፍካ እንተዘይበለትካ ትወራዘየልካ ትኸውን እያ። ሰበይቲ ትሕቲኣ ዘእቱ ሰብኣይ ኣይትፈቱን እያ እናበሉ እዮም ዝሽርሽርዎ ነይሮም። እተን መሓዙት ናይታ ሰበይቲ እውን ኣሽሙር ገይረን፣ ሰብኣየይ እኮ ሰለስተ ዕጽፊ ናተይ እዩ ዘእቱ፣ ወረ ኣነስ ኣይሰርሕን እየ፣ ናይ ሰብኣየይ ኣታዊ እኹል እዩ እናበላ እየን ብኣሽሙር ገይረን ዝሽምጥጥኦ ነይረን። በዚ ነገራት እዚ ኸኣ ሰብኣይ ይርበሽን ይሻቐልን፣ ንሰበይቱ ብዙሕ ትኹረት ኣይህባን፣ ነቲ ዝሰርሖ ዝነበረ ስራሕ እውን ስለ ዝጸልኦ ሞራሉ ወዲቑ ተስፋ ቆሪጹ እዩ ነይሩ። ርጉእን ቅሱንን መንፈስ ኣይነበሮን። ንሰበይቱ ክርኢ ይስከፍን ይሓፍርን፣ ርእሱ እውን የድንን ነይሩ። ኩነታቱ ዘፍርሓን ዘሰከፋን ሰበይቱ ኸኣ ብሰብኣያ ኣዝያ ትሻቐል ነይራ። ወላ ደኣ ልዕሊኡ ኣታዊታት ይሃልዋ እምበር ፍጹም ኣይትንዕቖን። እኳ ደኣ ልዕሊ ማንም እያ ተኽብሮ ነይራ። የዕሩኽቱን መሓዙታን ክወራዘይሉ ርእሱ ኣድኒኑ ክኸይድ ኣይወሓጠሉን ነይሩ። ብሰንኪ እዚታት ከኣ ሰብኣያ ንሓዳራን ከይትኸስሮም ከቢድ ስግኣት ነይርዋ። ኣብ ከምዚ እንከለዉ ግን ሓደ ምሸት እታ ሰበይቲ ንበዓል ቤታ፣ ዝያዳይ፣ እቲ ኣነ ዝሰርሓሉ ዘለኹ ትካል ስራሕ ስለ ዝዘሓሎም ደሞዝ ኣጉዲሎምለይ ኣለዉ። ንወርሒ 3,000 ጥራይ ገይሮምለይ ኣለዉ ኢላ ትነግሮ። ሰብኣይ ከኣ ደሓን፣ ንሱ ይኣኽለኪ ኢልዋ ሱቕ ይብል። ብድሕሪ ሓደ ወርሒ ከኣ እቶም ዝሰርሓሎም ዝነበረ ትካል ብስራሕካ ስለ ዝተሓጎስና ደሞዝ ወሲኽናካ ኣለና፣ 1,000 ወሲኽናካ፣ ኣብ ወርሒ 3,000 ክንከፍለካ ኢና ኢሎም ኣበሲሮሞ። ሰብኣይ ብጣዕሚ ተሓጒሱ፣ ኩርዓትን ደስታን ተሰምዖ። ንዕኦም ኣመስጊኑ ኣብ ስራሕ እውን ብዝበለጸ ከሐጉሶም ምዃኑ ነገሮም። ካብ ስራሕ ምስ ተበገሰ ኸኣ ኮሪዑ ኣፍልቡ ነፊሑ መንገዲ ብፍሽኽታ ወዲእዋ ንገዝኡ በጽሐ። ገዛ ምስ በጽሐ ኸኣ ንሰበይቱ ሓቒፉ ብምስዓም ደሞዝ ከም ዝወሰኽዎ ነገራ። እንቋዕ ሓጎሰካ ዝያዳይ፣ ይነግረካ እኮ ነይረ። መንፍዓትኻ ሪኦም ክውስኹኻ እዮም ኢለካ ነይረ። ከመይ ዘኹርዕ በዓል ቤት ድዩ ዘለኒ ብምባል ትስዕሞ። ቀጺላ ኸኣ ደሞዘይ ምስ ኣጉደሉለይ ፈሪሐ እንድየ ነይረ፣ ሕጂ ግን ምስዚ ናትካ ጽቡቕ ገይሩ ክኣኽለና እዩ በለቶ። ብድሕሪ እዚ እውን ንየዕሩኽቱ ከይዱ ብሳላ መንፋዕቱ ደሞዝ ከም ዝተወሰኸን ማዕረ ሰበይቱ ከእቱ ከም ዝጀመረን ነገሮም። ንሶም ከኣ እንቋዕ ሓጎሰካ እኳ ኣይበልዎን፣ እዚ ደኣ እንታይ ለውጢ ኣለዎ? ማዕረ ሰበይትኻ እንዲኻ ተእቱ ዘለኻ ብምባል እዮም ዝመለስሉ። ንሱ ግን ደሓን እንቋዕ ማዕረ ሰበይተይ ምኾንኩ፣ ምስ ግዜ ኸኣ ልዕሊ ሰበይተይ ይኸውን ኢሉ መሊሱሎም። እተን ኣብ ቅድሚኡ ብኣሽሙር ገይረን ዝሓምይኦ ዝነበራ መሓዙት ሰበይቱ እውን ኣፈን ሒዘን እየን። መቸም ሰብኣዩ ደሞዝ ስለ ዝተወሰኸ ብደስታ ይሰርሕ ነይሩ። ንገለ እዋናት ምስ ጸንሐ ኸኣ ሃንደበት እታ ሰበይቱ ክትሓምም ትጅምር። ቀስ ብቐስ ከኣ ጠቕሊላ ካብ ስራሕ ደው ኢላ ገዛኣ ክትውዕል ትጅምር። እታ ሰበይቱ ካብ ስራሕ ደው ኢላ ገዛኣ ክትውዕል ምስ ጀመረት ከኣ ሃንደበት እቶም ዘስርሕዎ ትካል ስራሕ ዝሒልና ስለ ዘሎ እተን ወሲኽናልካ ዝነበርና ደሞዝ ክነጉድለልካ ኢና፣ ድሓር ስራሕ ምስ ተመሓየሸ ክንውስኸልካ ኢና ብምባል ይነግርዎ። ሰብኣይ ብጣዕሚ ሰንበደን ተሰምዖን፣ ኣማራጺ ስለ ዘይነበሮ ግን ሓራይ ኢልዎም ሱቕ ይብል። ሓዳር ኣብ በይኑ ወዲቑ ከም ዘሎ ስለ ዝተረድኦ ግን ጭንቀቱ ብዕጽፍታት እዩ ወሲኹ ነይሩ። ሰበይተይ ሓሚማ፣ ደሞዘይ ተቖሪጹ፣ ሕጂ ደኣ ናብራ ከመይ ገይረ እየ ክኽእሎ ኢሉ ከስተንትን ጀመረ። በቃ ናብራ ኣብኡ ጥራይ ወዲቑ፣ እቲ ሰበይቱ ትዓሞ ዝነበረት ዕማም ክርድኦ ጀመረ። ሰበይቱ ግን ኣጆኻ፣ ኣነ ምስ ሓወኹ ስርሐይ ክጅምር እየ፣ ህይወትና ኸኣ ናብ ንቡር ክምለስ እዩ እያ ትብሎ ነይራ። ሰብኣይ ናብራ ኣብ በይኑ ተሰኪምዎ ንገለ እዋናት ተጓዓዘ። ነቶም ዘስርሕዎ ትካል ከኣ መዓስ ኢኹም ደሞዘይ ክትውስኹለይ እናበለ ክርብሾም ጀመረ። እታ ጽብቕቲ ጻዕራም ሰበይቱ ከኣ ተዳኺማ ነብሳ ኣይተልዕል ኣይትሰርሕ ኣብ ገዛ እያ ትውዕል ነይራ። ናይ ሰብ ነገር ከኣ ንሱ ተወዲእዎ ከምዚ ኢልካ ክሳብ መዓስ ኢሉ ከማርር ጀመረ። ከማርር ዝረኣይዎ የዕሩኽቱ ከኣ ከመይ ኢልካ ክኢልካዮ ኣለኻ? ሰብኣይ ናብዝን ናብትን ክብል ኣለዎ። ናይ ሰብኣይ ስምዒታትካ ተማልኣልካ ካልእ ሰበይቲ ክትሕዝ ኣለካ፣ ወይ ከኣ ንሰበይትኻ ፈቲሕካ ኣፋንዋ እሞ ካልእ ሰበይቲ ተመርዖ ኢሎም ሸርሸርዎ። ንሱ ንሰበይቱ ክፈትሓ ኣይተወሓጠሉን። ጽቡቕ ተብልዖ ትከናኸኖ፣ ናይ ሰብኣይ ስምዒታቱ ተርውየሉ ግን ውሽማ ክሕዝ ሓሰበ። ሓደ ግዜ ኸኣ ምስ ሓንቲ ነብሳ ተልዕል ጽብቕቲ መንእሰይ ይራኸቡ እሞ ጽቡቕ ምቅርራብ ይጅምር። ቀስ ብቐስ ከኣ ርክብ ይጅምሩ። ጽቡቕ ተብልዖ፣ ጽቡቕ ተስትዮ፣ ህያብ ተምጻሉ፣ ልዕሊ ሰበይቱ ኮይናትሉ። ሰብኣይ ከኣ ሰበይቱ ገዲፉ ናብኣ ሰልሰል ክብል ጀመረ። ናብታ ከኣሊቱን ጸዋሪቱን ዝኾነት ሰበይቲ ቀስ ብቐስ ምኻድ ክገድፎ ጀመረ። ብኸምዚ ንገለ እዋናት ምስ ተጓዓዙ ከኣ እታ ውሽምኡ ወይ ሰበይትኻ ፈቲሕካ ምሳይ ተጠቕለል ወይ ከኣ ናባይ ምምጻእ ግደፎ ትብሎ እሞ ሰብኣይ ከኣ ድሕሪ ክንደይ ምሕሳብ ሓራይ ሰበይተይ ፈቲሐ ምሳኺ ክጥርነፍ እየ፣ ቁሩብ ግዜ ግን ሃብኒ ይብላ። ሓራይ ኢላቶ። ቁሩብ መዓልታት ጸኒሓ ግን ውሽማ ንስኻ እንከለኻ ኣነ ኣይሰርሕን እየ፣ ጽቡቕ ትኽፈለሉ ስራሕ ክትረክብ ኣለካ፣ እዘን ናትካ ደሞዝ እኹላት ኣይኮናን፣ ወይ ደሞዝ ወስኹኒ በሎም ወይ ከኣ ካልእ ስራሕ ድለ ትብሎ። ሰብኣይ ከኣ ሓራይ ክብሎም እየ፣ ክንውስኸካ ኢና እናበሉ ክሳብ ሕጂ ኣጽኒሖምኒ፣ ሕጂ ግን ኣምሪረ ክዛረቦም እየ ብምባል ይምልሰላ። ብድሕሪ እዚ ሰብኣይ ነቲ ዘስርሖ ሰብ ረኺቡ ደመዝ ወስኸኒ ኢሉ ኣምሪሩ ይዛረቦ። ኣስራሒኡ ድማ ንሱ እዩ ደመዝካ፣ ክንውስኸካ ኣይንኽእልን በሎ እሞ ስለምንታይ ዘይትውስኹኒ? ቅድም ደኣ ስለምንታይ ወሲኽኩምኒ ኔርኩም ብምባል ይሓቶ። ስምዓኒ፣ ደመዝ ወሲኸካ ዝነበርኩ ሰበይትኻ ትኸፍለኒ ስለ ዝነበረት እዩ። ኣነ ዘይኮንኩ ሰበይትኻ እያ ትኸፍለካ ኔራ። ሰበይትኻ መማህርተይን መሓዛይን እያ። ሰብኣየይ ትሕተይ ደሞዝ ስለ ዘእቱ፣ መሓዝቶይን ኣዕሩኽተይን ይወራዘዩሉ ኣለዉ። በዚ ኸኣ ነብሰ ምትሓት ይስምዖ ኣሎ፣ ይጉዳእ ኣሎ። ኣነ ኸኣ ሰብኣየይ ክጉድኣኒ፣ ሰብኣየይ ነብሰ ምትሓት ክስምዖ ኣይደልን እየ። ብሰንኪ እዚ ሰብኣየይ ክስእኖ ኣይደልን እየ። ሓዳረይ እውን ክብተን ኣይደልን እየ። ስለዚ ኣነ ወርሓዊ ካብ ደሞዘይ ክኸፍለካ እየ። ንስኻ ድማ ንሰብኣየይ ብሳላ ምንፋዕቱ ደሞዝ ከም ዝወሰኽካሉ ምሲልካ ሃበለይ ኢላ እያ ክትተሓባበራ ነጊራትኒ ነይራ። ሰበይትኻ ምስ ሓመመት ግን ደሞዝ ደው ኢሉ። ንዓይ ክትከፍለኒ ስለ ዘይከኣለት ደሞዝካ ኸኣ ናብቲ ዝነበሮ ተመሊሱ። ስለዚ ደሞዝካ ዘይኮነ ናይ ሰበይትኻ ገንዘብ እዩ ጎዲሉ። ክሳብ ሕጂ ዘይነገርኩኻ ብምስጢር ሓዘለይ ኢላትኒ ስለ ዝነበረት ኢሉ እዩ ፈጺሙ ዘይገመቶን ዘይተጸበዮን ዘገርም ተግባር ናይ ሰበይቱ ዝነገሮ። እዚ ምስ ተነገረ ሰብኣይ ብደዉ ንብዓት ጀረብረብ እዩ ኢሉ። እታ ብሰንኪ ሕማማ ክገድፋ ዝዳሎ ዘሎ ሰበይቱ ንዕኡ ክትብል ዋጋ ትኸፍል ከም ዝነበረት እዩ ተረዲኡ። ንኣስራሒኡ ወላ ሓንቲ ቃል ከይተዛረበ ኸኣ ናብ ሰበይቱ ኸይዱ ይቕሬታ ሓተታ። ዝገበሮ ኩሉ እውን ተናዘዘ። ክሳብ ብህይወት ዘሎ ኸኣ ከም ዘይፍለያ ቃል ኣተወላ። ብሳላ እቲ ተጊሁ ዝገበረላ ክንክንን ዝገበረላ ሓገዛት እውን ሰበይቱ ናብ ንቡር ጥዕናኣ ተመሊሳ፣ ህይወቶም ናብ ንቡር ተመሊሱ ንብለኩም። እዛ ዛንታ ብዙሕ መልእኽቲ እዩ ዘለዋ። ኣብ ህይወት ሰባት ብዛዕባኻን ብዛዕባ ሓዳርካን ብዙሕ ይዛረቡ እንድሕር ደኣ ሃልዮም፣ እቲ መዛረቢ ጎደሎታት ባዕልኻ ስለ ዘርኣኻዮም እዩ። ስለዚ ብዛዕባ ሓዳርካ ይኹን ብዛዕባ ካልእ ህይወትካ፣ ብዛዕባ ኣታዊታትካ ምስ ሰባት ከተዕልል የብልካን። ወላ እንተተዛረቡ እውን ብዘረባ ሰብ ተጸላዊ ክትከውን የብልካን። እቲ ቀንዲ ኣገዳሲ ነገር ናይዛ ዛንታ ኸኣ እታ ሰበይቲ ንሓዳራ ንምዕቃብን ሰብኣያ ሕማቕ ከይስምዖን ዝገበረቶ እዩ። ንሓዳራን ንሰብኣያን ክትብል ብስዉር ዋጋ ትኸፍል ነይራ። ስለዚ ኣብ ህይወት እቲ ናይ ብሓቂ ዝደልየናን ካብ ጎኑ ክንርሕቕ ዘይደሊ ሰብ ጎደላታትና ንምሽፋን ደኣ ዋጋ ይኸፍል እምበር ጎደላታት ስለ ዘለና ኣይርሕቐናን እዩ። ከምኡ እውን ጽቡቕ ይገብረልካ ኣለኹ እናበለ ጽቡቕ ከም ዘይገብርን ዋጋ ይኸፍል ኣለኹ እናበለ ዋጋ ከም ዘይከፍል እያ ትምህረና እሞ እዛ ዛንታ እንተፈቲኹማ ከም ቀደምኩም ናብ ብዙሓት ሰባት ኣባዝሕዋ ኢኹም። ላይክ እውን ኣይትረስዑ። ክሳብ ብኻልእ ቪድዮ ዝምለሰኩም ሰላም።